ኣብ ልዕሊ ሓዳረይ ውሽማ ምስ ለመድኩ ሰብኣየይ ዘይርሳዕ ጉድ ጌርኒ ታሪኸይ ዝጅምረሉ ብሓንቲ ፍንጃል ቡን ምዃኑ እዩ እታ መዓልቲ እቲኣ ሶሉስ እያ ነይራ ፀሓይ ድማ ብናይ ክሽነና ፍኒስትራ ሉስሉስ ብርሃና ተንፀባርቕ ነበረት እቲ ብርሃን እቲ ድማ ነቲ ብግራናይት ዝተሰርሐ ጣውላና ከም ዘንፀባርቕ ገይርዎ እዩ ኣነ እውን በታ ንግሆ እቲኣ ቡን የዝጥሕን ነይረ በዓል ቤተይ ዳንኤል እውን ኣብ መመገቢ ጣውላ ኮፍ ኢሉ መነፅሩ ኣብ ጫፍ ኣፍንጭኡ ገይሩ ታብሌቱ እንዳረኣየ ይጠዋወቕ ነበረ ን12 ዓመታት ኢና ኣብ ሓዳር ፀኒሕና እዚ ድማ ናይ ኩሉ ግዜ ናይ ንግሆ ልምድና ነበረ ኣብ መንጎ ግን ዳኒ ምሸዶንጊ ክመፅኺ ኣኼባ ነይሩ ክዲሉ ካብቲ ኣተኪሩ ዝጥምቶ ዝነበረ ታብሌቱ ዓይኑ ከይኣለየ ሓተተኒ ኣነ እውን ከም ኩሉ ግዜ ስራሕ ነይር ንበልክዎ ወሲኸ እውን ቀዳመ ሰንበት እውን ሓደ ስራሓት ክሰርሕ ክእል የበልክዎ ነታ ፍንጃል ቡን እውን ኣቐበልክዎ ንሱ እውን ቡኑ እንዳሰተየ ርእሱ ነቕነቐለይ ፀኒሑ ድማ ፍቕረይ ከይትጉድኢ ብዙሕ ስራሕ ኣይትስርሕ በለኒ እታ መዓልቲ እውን ሽግረይ ዝጀመረትላ መዓልቲ እያ ነይራ ወላ እኳ ንበዓል ቤተይ ዳኒ ንኣዋርሕ እንተዘይስተውዓል ኩሉ ሽዑ ግን ቀሲለ ሰሪቐ ረኣኽዎ ናይ ሓዘን ስምዒት እውን ተሰሚዕኒ ዳኒ ጨጉሩ ሲሑ ዝተመዛበለ ሰማያዊ ኸምቻ እዩ ተኸዲኑ ነይሩ ኣብ ሓደ እዋን ኣዝየ ዝፈትዎ ዝነበርኩ ሓዳረይ ከም ዘፅለኣኒ ተረዳእኩ ቢኒ ውሽማዩ ቢኒ ኣብ ቤት ፅሕፈትና ከም ግራፊክስ ዲዛይነር ኮይኑ ይሰርሕ ነይሩ ቢኒ ኣዝዩ ዝተረጋገአ ምሰብ ክረዳዳእ ዝኽእል ሰሓቕ ወዲኡ ኣዝዩ በሊሕን ፍሉይ ስምዒት ክስማዓኒ ዝገበረ ወዲኡ ምስ ቢኒ ዘለና ርክብ ብመደብ ዝተጀመረ ይነበረን ቀስ ብቐስ ኢና ተቐራሪብና መጀመርያ ብዙሕ ግዜ ብሓንሳ እምሳሕ ንበልዕ ነርና ከምኡ እውን ኣብ ናይ ስራሕ ኣብ ናይ ዕረፍቲ ሰዓታት እውን ብሓንሳ ሻሂ ቡን ምባል ጀሚርና ብድሕሪ ግን ኣብታ ፀባብ ከተማ ዝርከቡ ሆቴላት እንዳዘርና እንዳኣተና ምቁር ዝኾነ ናይ ወሲብ ተግባራት ክንፍፅም ጀሚርና ቢኒ ኣብ ዓራት ኣዝዩ ጅግና እዩ ስብእነቱ ጽቡቕ ገይሩ እዩ ዘርኤኒ ነገር ግን ንጾታዊ ርክብ ጥራሕ ኣይኮንና ንራኸብ ነርና ክንዘራረብን ክንዕልልን ከምኡ እውን ስምዒትና ንኽንገላለጽን ንራኸብ ነርና ኢና ብዙሕ ግዜ ንማንም ከም ዘይጎዳእኩ ንነፍሰይ ነግራ ነይርኤ ሰብኣየይ ዳኒ ብስራሕን ብስፖርትን ዝተጸምደ ሰብ እዩ ንሓዳርና ኾነ ንፍቕርና ዝኸውን ግዜ ነበሮን ቢኒ ግን ጓል ምዃነይ ከም ዝስማዓኒ ገይሩ እዩ ግን ኩሉ ግዜ ናይ በደለኛ ስምዒት ይስማዓኒ እዩ ንዕኡ ንምጥፋእ እውን ንበዓል ቤተይ ዳኒ ምቁር መግብታት እየ ዝኽሽነሉ ከምኡ እውን ዳኒ ኣብ ዝዛረበኒ እዋን ፂኒለ እየ ሰምዖ እዚ ከዓ ከም ዝግደሰሉ ንኸርእዮ እዩ ነይሩ ከም ሓቂ ግን ዳኒ ወላ ሓንቲ ይጠርጠረንን ንጎ ክወፅእ ከሎ ድማ ቻው ኢሉ ስዕምኒ እዩ ዝወፅእ ሓደ እዋን እውን ብሉስሉስ ኣፍቃር ይዕንቱ ክሪአኒ ከሎ ልበይ ብፍርሒ ከም ሕሱም እያ ትሃርም ናይ ሽግረይ መጀመርታ ድሕሪ 4 ዋርሒ መፅኡ ሓደ ምሸት ምስ ቢነ ኣምስየ ንገዛ ተመለስኩ ብጣዕሚ ተጠንቂቐ እየ ነይረ ናብ መደቀሲ ክፍሊ ምስ ኣተኹ ድማ በዓል ቤተይ ዳኒ ኣብ ጫፍ ዓራት ኮፍ ኢሉ ፀኒሕኒ እዚ ናይ እዝኒ ናትክዲብ ንምባል ድማ ሓንቲ ናይ እዝነይ ሃበኒ ብልክዕ እተን ናይ እዝኒ በዓል ቤተይ ዳኒ ከም ህያብ ዝሃበኒ ህያብ እየን ነይረን ሓንቲ እዝና ድማ ኣብ ናይ ቢኒ መኪና ኣወዲቓትኒ ምስኡ ኣብ ዝነበርኩሉ እዋን ነተን ናይ እዝኒ ተኸዲነየን ነይረ ኣነ እውን ኣዝየ ሰንበድኩ ናተይ ዝኸውን ብምባል ኣብ ገለ ወዲቕኒ ዝኸውን ኢለ ተቐበልክዎ ዳኒ እውን ነቲ ናይ እዝነይ ሃበኒ እሞ ይዕንቱ እውን ኣዝዩ ጓህሪ መሲሉ ገፁ እውን ኣዝዩ የፍርሕ ነይሩ ነገር ግን ከይፀንሐ ቀልጢፉ ናብቲ ዝተረጋግአ መንነቱ ተመሊሱ ወሲኹ እውን ክትጥንቀቕለክ በለኒ ቃላቱ መጠንቀቕታ ኮይኑ እዩ ተሰሚዕኒ ብድሕሪኡ ነዊሕ ከይፀንሐ ካልእ ነገር ክኽሰት ጀሚሩ ዝፈትዎ ሊፕስቲከይን ከምኡ እውን ምስ ቢኒ ጥራሕ ክኸውን ከለኹ ዝኽደኖ ናይ ውሽጢ ክዳነይ ረጅም ኩስትሞን ጠፋኣኒ ከምኡ እውን ሓደ መልእኽትታት ክመፀኒ ጀሚሩ እቲ መልእኽትታት ድማ መፈራርሒ ነበረን ዘይገበርክዎ ናይ ቤት መግብን ከምኡ እውን ናይ ሆቴልን ቦታ መትሓዚ እዩ ነይሩ ነቲ ኦርደራት ከዓ ንኽስርዝ ኢለ ናብቲ ሆቴል እንተደወልኩ ብኣብ ሞባይለይ ዘሎ ኢሜይል ቡክ ከም ዝተገብረ ነጊሮምኒ ኣነ እውን ዝጠለፈኒ ሰባለለ ብምሕሳብ ፓስወርደይ ቀየርኩ ብድሕሪ እዚ ድማ ኣዝያ ተፈርሕ መዓልቲ ቀዳም ኣኸለት ዳኒ ኮፍ ኢሉ ጌም ይፃወት ነበረ ኣነ እውን ንበይነይ ኣብ ውሽጢ መደቀሲ ብጭንቀት ተዋሒጠ ነበርኩ ሃንደበት ድማ ማዕጾ ገዛና ተጓሕጉሐ ሓደ ሰቡን ብዙሕ ፍዮርታት ተሰኪሙ ከም ዝተላእኸ ነገረኒ እቲ ዓይነት ፍዮሩ ድማ ጻዕዳ ፍዮሩ ኮይኑ ኣዝዩ ዝፈትዎ ዓይነት ዕምባባ እዩ ነይሩ ልበይ እውን ብስምባደ ካብ ቦታኣ ነፊራ ክትወፅእ ደለየት ነቲ ዕምባባ ተቐቢለ እውን ካብ መን ከም ዝተላእኸ ንኽርኢ ካርድ ክደሊ ጀመርኩ ግን ካብ መን ምዃኑ ዝገልጽ ካርድ ነበሮን ከይጸናሕኩ እውን ቀልጢፈ ንቢኒ ናይ ጽሑፍ መልእኽቲ ሰደድኩሉ
ንስኻ ዲኻ ሰዲድካዮ ነዚ ዕምበባ ብምባል ድማ ሓተትክዎ ንሱ እውን ቀልጢፉ ይመልስለይ ተጸሊልክ ዲኺ ኣነ ብፍጹም ፍዮሪ ሰደድኩልክን በለኒ ነቲ ዝተላእኸ ፍዮርታት እንዳረኣኹ እውን ብደወይ ፈዘዝኩ ጸኒሑ እውን ድሕሪ ቁሩብ ደቓይቕ ንውሽጢ ሒዘዮ ኣተኹ ዳኒ በዓል ቤተይ እውን ነቲ ዕምበባታት ኣስተውዓለሉ ዋው ክጽብቕ ፍዮሪ በለኒ ካብ መን ተላእኽልክ ክብል ከዓ ሓተተኒ ኣነ ድማ እንድዕበልኩ ብልስሉስ ድምፂ ካርድ የብሉን እውን በልክዎ ዳኒ እውን ብህድኣት ዝተሓወሶ ፍሽኽትኡ ካብ ምስጢራዊ ኣድናቒኺ ዝኸውን በለኒ ግንባሬ ስዕምኒ እውን ንመደቀሲ ከደ በቲ ዝሑል ኣየር ዝተላዕለ ቁሪ ተሰማዕኒ ኣዒንቲ ዳኒ እውን ፍሉይ መልእኽቲ ሓዚለን ነይረን ብድሕሪ ዝግን ምስ ቢኒ ዝነበረኒ ሕቡእ ዝምድናን ውሽምነትን ክፈራርስ ጀሚሩ ምስ ቢኒ ብሓንሳብ ኮይና ወሲብ ዝፈጸምናለን ግዜ ከጣዕሳንን ከጨንቃንን ጀሚረን ቢኒ እውን በዚ ሓድሽ ስምዒተይ ኣዝዩ ሓሪቑ ምሳይ የለኽን ትቕየርለኽ በለኒ ሓቂኡ ተቐይሮ እየ ኣብ ገዛይ ዝፍጠሩ ዝነበሩ ሓደሽቲ ክስተታት ንኽርዳእ ዝፍትን ነይረ ግን ናይ መወዳእታ ናይ ፍጻሜ ምሸት ኣይርስዓን ንበዓል ቤተይ ዳኒ ኣብታ ከተማ ዝግበር ናይ ስራሕ ኮንፈረንስ ከም ዝካየድ ነገርክዎ ብኡ ኣቢሎ እውን ኣኼባ ስለ ዘለኒ ከም ዘምስ ነገርክዎ ግን ሓሲኤ ነይረ ምስ ቢኒ ን24 ሰዓታት ብሓንሳእ ክነሕልፍ ይመደብ ነይርና ብድሕሪ ዚ ድማ ብዙሕ ግዜ ካብ ንኸዶ ቦታታት ኣርሒቕና ኢና ሆቴል ሒዝና ንዝተወሰነ ሰዓታት እውን ፍርሐይ ኩሉ ረሳዕክዎ ኩሉ ዘድልየና ነገር እውን ናብ ክፍልና ኦርደር ገበርና ዕላል እውን ጀመርና ናይ ቀደም ዝነበረ ናይ ሓጎስ ስምዒት ተሰማዓኒ ወሲብ ክንፍጽም ክዳውንትና ኣብ ዘውፅአናሉ ሰዓት ድማ ድሕሪ ቁሩብ ደቓይቕ ከባቢ ሰዓት 10 ናይ ምሸት ኣቢሉ ሞባይለይ ይጸውዐት እቲ መልእኽቲ ከዓ ካብ ዳኒ ዝተላእኸ መልእኽቲ እዩ ነይሩ ብስምባደ ድማ ልበይ ዶ በለት እቲ መልእኽቲ ካብ ዳኒ ዝተላእኸ ድማ ኮንፈረንስ ጽቡቕ ይካየድ ከም ዘሎ ተስፋ ይገብር ፍቕረይ ዝብል መልእኽቲ ይሰዲድለይ ናይ ኣቀራርባት መደብ ዝጸሓፍክዮ ኣብ ናይ ክሽነ ጣውላ ረሲዕክዮ ኣለኹ እውን በለኒ ዘድልየክ እንተኾይኑ ስኢለ ክሰደልክ በለኒ ሽዑ ድማ እዩ ዓለም ዝተገልበጠትን ኮይኑ ተስምዕኒ ኣነ ዝኾነ ዓይነት ወረቐት ኣብ ጣውላ ይገደፍኩን ወረውን ኣይጸሓፍኩን ዝኾነ ዓይነት ኮንፈረንስ ኣይነበረን ምኽንያቱ ኩሉ ነገር ሓሶት እዩ ሓስየ ዝፈጠርክዎ ነገር እዩ ነይሩ ብውሽጠይ ዝሑል ፍርሒ ወረረኒ ደጊሞ እውን ጸገም የለን ኣብ ላፕቶፕ ኣለን ንበልክዎ ዳኒ እውን ደጊሙ መልእኽቲ ሰደደለይ ርግጸኛ ዲኺ በለኒ ለካ ዳኒ ይፍትነኒ እዩ ነይሩ ኣብ መጨረሻ ድማ እዋሓቅኺ ናተይ ኖትዩ ብምባል ብሩኽ ምሸት ይግበረልክ ብምባል ናይ መወዳእታ ጽሑፍቱ ጸሓፈለይ ብድሕሪ ዚ እውን ነብሰይ ክንቅጥቀጥ ጀሚሩ ሞባይለይ ኣቐሚጠ እውን ዕርቃነይ ንኽሽፍን ኣብ መሬት ዝወደቐ ክዳውንተይ ኣኸኺበ ክዳውንተይ ተኸዲነ ንቢኒ ኣብ ጽቡቕ ሙድ ከም ዘለኹ ነጊርዮ ካብቲ ሆቴል ወጻኹ ለካስ በዓል ቤተይ ዳኒ ኩሉ ነገር ይፈልጥ ነይሩ እዩ ዝጠፍአ ናይ እዝነይ ዝጠፍአ ሊፕስቲከይ ኩስቱመይ ረጀይ ከምኡ እውን እቲ ብኢሜይል ዝተታሕዘ ቤት መግብን ሆቴልን ኩሉ ኮነይሉ ባዕሉ ዝገበረ እዩ ነይሩ እቲ ክቡርን ምዕሩጉን ሆቴል ከዓ ሕሱሩን ረሳሕን ኮይኑ ተሰማዕኒ ናብ ገዛይ ዝወስደኒ መንገዲ ድማ ክሕዝ ጀመርኩ እቲ መንገዲ እቲ ድማ ሕልሚ ኮይኑ እዩ ተሰሚዕኒ ነይሩ ዳኒ ደድሕረይ ኮይኑ ዝከታተለኒ ዘሎ እዩ ዝመስለኒ ነይሩ ግን ኣብ ኣእምሮይ ዝመጽእ ዝነበረ ሓደ ሓሳብ ነይሩ በዓል ቤተይ ዳኒ ኩሉ ከም ዝፈልጥ እዩ ውሽጠይ ደጋጊሙ ዝነግረኒ ነይሩ ንገዛ ምስ በጻሕኩ እውን ጸርፈን ውርደትን ዕግርግርን ተጸብየ ነገር ግን ገዛና ጸጥ ኢሉ ዝተረጋገአ ይመስል ነበረ ዳኒ እውን ብዝተለምደ መልክዑ መነጽሩ ኣብ ጫፍ ኣፍንጭኡ ሰቒሉ ላፕቶፕ ሒዙ ጸኒሕኒ ናባይ ጠሚቱ እውን ቀልጢፍ ክመጽእ ይኽበለኒ ኣስዕባ ኣቢሉ እውን ከመይ ነይሩ ኮንፈረንስ በለኒ ኣነ እውን ክዛረባ ይከኣልኩን ብገዛእ ገዛይ እውን ጋሻ ኾንኩ ብትሑት ድምፂ እውን ደሓን ነይሩ በልክዎ ፍርሐይ ጽቡቕ ገይሩ ይርአ ነይሩ ግን ንምንታይ ከም ዝፈራሕኩ ኣይሓተተንን እቲ ስቕ ምባል ከም ጽቡቕ መፈራርሒ እዩ ተጠቂሙሉ ንላዕሊ ደይበ እውን ኣእጋረይ እንዳተንቀጠቐጠ ክዳነይ ቀይረ ኣብ ዓራተይ ደቀስኩ ድሕሪ ቁርብ እውን ኣብ ውሽጢ ገዛና ብርቱዕ ድምፂ ሰማዕኩ እቲ ድምፂ ናይ መውዓይ ድምፂ እዩ ነይሩ ኣብ ገዛና ድማ እዚ ድምፂ እዚ ልሙድ እዩ ነይሩ ነገር ግን ኣብ ሽዑ በፂሑ እቲ ድምፂ ኣዝዩ ኣሰንቢድንን ረቢሽንን ንጽባሒቱ ንግሆ ቡን እንዳፍላሕኩ ከለኹ ዳኒ ብዛዕባ መደባተይ ሓተተኒ ልክዕ ከም ኣፍቃሪ ሰብኣይ ኮይኑ እዩ ዝዋሳኣለይ ነይሩ ከምኡውን ምስ ቢኒ ዝነበረኒ ርክብ ኣብቂዑ ምስኡ ክራኸብ ከለኹ ዝረኽቦ ዝነበርኩ ሓጎስ ጠፊኡ ብኸቢድ ፍርሕን ጣዕሳኒ ተተኪኡ ምስ ቢኒ ኣብ ዝደዋወለሉ እዋን ከዓ ግዜ ሞተይ ዝቐረበ ኮይኑ ይስማዓኒ ነይሩ ተቐላጢፈ ንኸዓጽዎ እውን ክህወኽ ጀመርኩ ቢኒ እውን ፈራሕ በለኒ ኣነ ግን ንዕኡ ይተገደስኩሉን ህይወተይ ኣብ ከቢድ ሕዛእቲ ተታሒዛ ነይራ ከምኡውን ኣብ ገዛና ኣሽቱ ለውጥታት ክርኢ ጀሚረ
أما دردري زنبرو متحفت تمعراريوم زفتوا كوبايا إذا تسيرانيرا بخالق تماساسالي حدش كوبايا تغيرو معالتا ودما أبجزانا أنا زفتوا درفتات كولع جميرو قس بقص دما بعال بيتي داني نتزت أفئنا هيوتنا طعمي كمرسو جميرو نيرو أب حداري ون فرحن سلامن زتحوا وسسمعيد كسمع نجميرو أبتا تقصن معالتا دما داني زأروغو نبرتات كونغو حف نجرني زيد لينا نبرت اندوت أنا كلنا حانتو قربيتنا متأت كابت مأكلا أخوون حانتني إشتي فريم سئل زلوا العلت إتا سئلتي آنا تاين نايوشما يبنين يانيرا حد أوان بحانسا اندا تمسحنا كلنا استسألنا سئلي آنيرا إنا تسحى حقنا قون نقوني تتأقاقعنا إنا تسائلنا نخال سب نزريقو ترى نقري زمسل نعيدن كم زبدلكو مرتوعي آنيرا نتا سئلي أبتريتو أما أخل مزحف أغميت إي حابي إيانيرا كميلا أما أكل زأرق أغوغ شنات أنيحا قلت إفاونا بعل بيتي داني تأمتكو داني قلنا حدا سبقاي نبرتي زاسكو مونيرو بدحر زيخ أنبقار مولو بمولو كل نقر تردئني أبقدمي قورو بيتيو أقالي عني إذن يحرقان قبر مرسيك نبرن إذي بتنقاق زتحسبن بهدئات زتقبر حنا مفدايو نيرو داني كودغني إفتينو بحقون أو دغنيو سعرنيو أمو داتا دما بتا سولس معاتي كل نقر داقماي كم زي إكاب كوينو تبتاتنا إتجازا كم مقابر كوينو تسمعني داني بون انداستين كلو أداوين اندحاسوخو أبقدمي أدويلة نس حيجمركو بستحنا نقنو زازي يغري تحاتتكو لمنكو نسون سقيلو دحر مسمعو فنجالو أغنيتو كل نقار يفلت إيه ناواري حز فلتني ربلني كل زتصحا حفوز نبركم كل زقبركوون كم مرتعو بالديجيتال مسؤو كم زحزو نقرني دراون نفتح كم زحاتتا كل نقر مستقبقو كود كم زلنون نقرني أب أفدقى تداليا زنبرت حانت بالجا اندابوتتا قديف النغداء كخير كل نقاري مسؤو حزو خيدو جازانا محازوتي مغربي ولدي أحواتي كبرتي هابتي كل نقر أمو داتا دمان بيني ترفكو إتا أغلي لزرأخو سقبها لاي بعال بيتي أزيو حيال تتصواتي مخانو أرئين نخداء كبرات تختاتلتين أوكستار زمدبزين عخم زتدالوا حق إنيا زانتا خوينو أبزمت إكا خمزي تماسا سالي زانتا نقدرخبو سابسكرايبن لايكن بمقبار التبابعنا إخم نعنا ناتكم سابسكرايب لايكم أو كومنت ناتكم متببع أزو إذا قد سنة أزو إذا عبينا يغنيلنا